لومي ناي سعراينت منفس زبل قال دقاقمنا نسمعينا كن بحقي ناي سعراينت منفس مالت انتاي مالتيو ناي وحدا سبات راح عدل ديو ويس كلنا كنا معبلون نخل كلاتيو كلنا كنعوت ندلينا كلنا نابتزل على أرز كنبتزحنا منينا كنا من تايم قال سبات أبتز خبرت أقامون كي تعرفه سعرت كوينهم زوزو سلام قرات تعذبتي مبرعطيو لومي بزعبان تاينا سعراينت منفس كنرينا فلما نزي channel سبسكرايب بمقبار بيتسب كتخونو بخبري يعدمكم سعراينت مالت انتاي مالتيو سعراينت مالت كابسب مبلات مالت ايكونن سعراينت مالت كابتي تمالي زنبركايو من النتكا حليف كامركاب مالتيو سعراينت نوشتاوي فرحي تسفى مقراطن مسنخلاتن سعركا موصا مالتيو سعراينت منفس مالت اب كندي نسباتن غونتاتن موقاس انا انتاي كغبر اخليلو حلافنس زوسد منفسيو ودقت كغاطمون كلون كم موداتا تاريخ زيكونس كم مملاتا معراف زريو اتحساسبايو بحصيرو سعراينت منفس مالت ابوشتقا زلو تسفى كابتي ابدغ زلو صقام كعب كلو مالتيو እዚ መንፈስ እዚ بخمي يفطر قدماي ናይ امرو دلونت سعراي سب قدمي بግብር ምዕዋቱ ኣብ امرو يزعوت ናይ سعرايነት መንፈስ ዘለዎ ሰብ ጸገማት ከጋጥምዎን ከለው ስለምንታይ በጽሑኒ አይብልን ባንጻሩ ካብዚ ጸገም እዚ እንታይ ክማሃር ይኽእል ኢሉ እዩ ዝሓትት ብዙሓት ሰባት ውድቀት ከጋጥሞም ከሎ መወዳእታ መንገዲ ይመስሎም ንሓደ سعراي ሰብ ግን ውድቀት ከም መመላእታ ስልጠና እዩ ክትወድቕ ትኽእል ኢኻ ግን سعراي ዘብለካ ሙዳካ ዘይኮነስ ምትሳኻ እዩ ትማሊ ዝወደካል መንገዲ ሎሚ ብጥንቃቐ ክትስጉም የምህረካ ዝኾነ ሰብ ንዓኻ ከዓንቅፈካ ይኽእል እዩ ግን ንመንፈስኻ ክትሰብሮ ትኽእል በዓልኻ ጥራሕ ኢኻ ካልኣይ ስነ ስርዓትን ጽንዓትን ስምዒት ይመጽእን ይኸይድን እዩ ሎሚ ንጡፍ ክትኸውን ትኽእል ኢኻ ጽባሕ ግን ትደክም ትኽእል ኢኻ ኣብዚ እምበር ናይ سعرايነት መንፈስ ዝፍተን ሓደ ናይ سعرايነት መንፈስ ዘለዎ ሰብ ስምዒት ክሳብ ዝመጽእ ኣይጽበን ደኺምዎ ከሎ ይሰርሕ ሰልችዎ ከሎ ይምሃር ሰብ ኣብ ዘይርዮን ከሎ ርእሱ ይሕይል ስፖርተኛታት ተዓዊቶም ክንሪኦም ከለና ነቲ ናይ ዓወት ወርቂ ጥራሕና ንርኢ ግን ድሕሪት መዳልያ ዘሎ ብርቱዕ ፀሓይ ናይ ንጎ ድቃስ ምሳን ናይ ኣሽሓት ሰዓታት ልምምድ ኣይንሪኦን ኢና سعرايነትካ ሩኡን ክኸውን እንተደኣ ደሊኻ ስነ ስርዓት ወይ ከዓ ዲስፕሊን ይሃልኻ ንዓቐብ ምስጋም ከቢድ እዩ ግን እቲ ካብ ላዕሊ ናብ ታሕቲ ዝረአ ነቲ ናይ ጻዕርኻ ዋጋ ዝምጥን እዩ ሳልሳይ ሕልናን ውሽጣዊ ሓይልን ናይ سعرايነት መንፈስ ካብ ንጹህ ሕልናን ተስፋን እዩ ዝምንጩ ንሰባት ብምጥላም ወይ ብምጉዳእ ዝርከብ ዓወት ናይ ሓቂ ዓወት ኣይኮነን እቲ ዝዓበየ ዓወት ምስ ርእስኻ ሰላም ኮንካ ንኻልኦት ንምሕጋዝን ንምብራኽን ዘለካ ድሌት ይዝዕቀን ኣብ ውሽጥኻ ዝተቐበረ ዓብይ ተውህቦ ኣሎ ምናልባት ሕጂ ኣብ ጸልማት ዘለኻ ኮይኑ ስማዓካ ኸውን ግን ኣይትረስዕ ዘርኢ ኣብ መሬት ተቐቢሩን ከሎ እዩ ዝበቁል እቲ ሕጂ ኣጋጢምካ ዘሎ ጸቕጢ ንዓኻ ንምጥፋእ ዘይኮነስ ከምቲ ካብ ላዕሊ ዝመጽእ ብርሃን ፀሓይ ደሚቕኻ ንምርኣይ ንክትበቅዕ እዩ ራብዓይ ራእይ ወይ ዕላማ ምህላው سعراي መንፈስ ንምፍጣር ናበይ ከም እትኸይድ ክትፈልጥ ኣለካ ራእይ ዘይብሉ ሰብ ከምቲ ኣብ ባሕሪ መምርሕ ዘይብላ መርከብ እዩ ራእይኻ ኣብ ኣእምሮኻ ክሳብ ዝሰኣል ብንጹህ ህልና ሕሰበሉ ሎሚ እትሰርሖ ስራሕ ጽባሕ መን ከም እትኸውን ይውስኖ ሎሚ ተጋደል ጽባሕ ድማ ንገስ ሓምሻይ ከባቢኻ መርምር ኣብ ዙርያኻ ዘለው ሰባት መንፈስኻ ዝሰብሩ ድዮም ወይስ ዘተባብዑ سعراي መንፈስ ንምፍጣር سعرايነት ኣተሓሳስባ ካብ ዘለዎም ተምሃር መጽሓፍቲ አንብብ ዝሃንጹ ቪድዮታት ድማ ተዓዘብ ሻድሻይ ንኣናእሽተ ዓወታት ምምዝጋብ ዓዊ ዓወት ብሓንሳብ ኣይመጽእን ነፍሰ ተኣማንነት ንምህናጽ ድማ ካብ ኣናእሽቱ ነገራት ጀምር ንኣብነት ንግሆ ብግዜ ምትሳእ መዓልታዊ ን20 ደቂቓ መጽሓፍ ምንባብ ወይ ድማ ስፖርት ምስራሕ እዚኦም ንውሽጣዊ መንፈስካ ኣነ سعراي ዝብል መልእኽቲ ይሕልፉሉ ዓለም ንሰዓርት ጥራሕያ ቦታ እትህብ ንተሰዓርት ዝኸውን ቦታ የለን ስለዚ ሕጂ ወስን سعراي ክትኸውን ዲኻ ወይስ ተሰዓራይ እዚ ቪድዮ እንተፈቲኹሞ ላይክ ብምግባር ንኻልኦት ኣካፍልዎም ንተወሳኺ ትሕዝቶታት ድማ ሰብስክራይብ ግበሩ ኣብ ቀጻሊ ቪድዮ ክሳብ ንራኸብ ኩል ግዜ سعراي መንፈስ ይሃለኹም